ናብ ጥቓ ኤርትራ ናይ ሰብ ኣልቦ ነፋሪት መጥቃዕቲ ኣካይዱ። ምስ ሱዳንን ኢትዮጵያን ግጭት ዝተፈጥረሉ ዶብ ብቐረባ ክከታተሉ ኣባላት ፖሊስ ኣብቲ ከባቢ ፍተሻ ኣብ ዘካየድሉ ዝነበሩ እዋን ኣብ ሓደ ገዛ ተዓጽዮም ከም ዝጸንሑ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለየ ኣገዳሲ ዝበልክዎ ሓበሬታ ተመይሰ ኣለኹ። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ፣ ላይክ ኣይትረስዑ። Let's go። ፕረዚደንት ደቡብ ሱዳን ንላዕለዎት ሓለፍቲ ጸጥታ ኣብ ስርሖም ኣባሪሩ። እቲ ፕረዚደንት ብተወሳኺ ጽኑዕ ቁጽጽር ዶባት ክግበር እውን ኣዚዙ ኣሎ። ፕረዚደንት ደቡብ ሱዳን ሳልቫ ኪር፣ ኣማኻሪ ሃገራዊ ድሕነት እታ ሃገር፣ ሓላፊ ትካል ስለያ እታ ሃገርን ብሓደሽቲ ሰበ ስልጣን ብምትካእ ምስ ሱዳንን ኢትዮጵያን ግጭት ዝተፈጥረሉ ዶብ ብቐረባ ክከታተሉ ኣዚዙ ኣሎ። ብመሰረት ኣብ ደቡብ ሱዳን ብብሮድካስቲንግ ኮርፖሬሽን ዝተረኽበ ሓበሬታ፣ ጀነራል ዳት ዱት ኣማኻሪ ፕረዚደንት ሃገራዊ ድሕነት ኮይኑ ተመዚዙ ኣሎ። እቲ ሓድሽ ዝተመዘዘ ንጀነራል ቶይ ቻን ዝተክአ እዩ። ዳይሬክተር ናይቲ ቁልፊ ጨንፈር ኣገልግሎት ሃገራዊ ድሕነት ዝኾነ ቤት ጽሕፈት ሓፈሻዊ ስለያ ክኸውን እውን እዩ። ወግዓዊ ምኽንያት ናይቲ ለውጢ ኣይተሓበረን። እቶም ኣብ ስልጣኖም ዝተኣለዩ ሓለፍቲ ድማ ኣብ ሓድሽ ተራ ኣይተመደቡን ዘለዉ። ሓድሽ ኣማኻሪ ሃገራዊ ድሕነት ጀነራል ዱት፣ ሳልቫ ኪር ኣብቲ ዶባዊ ከባቢታት ስርሒታት ምክትታል ከወሃህድ ከም ዝኣዘዞ እውን ኣረጋጊጹ ኣሎ። ፕረዚደንት ምስ ኩለን ትካላት ብቐረባ ክሰርሕ፣ ብፍላይ ድማ ንጥፈታት እቲ ምንቅስቓስ ክከታተል፣ ከወሃህድን ኣብ ዶባት ሱዳንን ኢትዮጵያን ኣብ ዝግበር ንጥፈታት ከተኩር መምርሒ ሂቡኒ ኣሎ ኢሉ ኣሎ። ዱት ንሮይተርስ ብቴሌፎን ኣብ ዝሃቦ መግለጺ፣ ብዙሕ ንጥፈታት ይካየድ ኣሎ፣ እዚ ድማ ብዙሕ ቆላሕታታት ዝሓትት እዩ ኢሉ ኣሎ። ኣብ ሱዳን ዞባዊ ወጥርን ቀሊል ግጭትን ኣብ ዝርከበሉ ዘሎ እዋን እዩ ተፈጺሙ ዘሎ። ሰበ ስልጣን ደቡብ ሱዳን ዕጡቓት ጉጅለታት ነቲ ውሑስ ዘይኮነ ዶባት ክምዝምዝዎ ከም ዝኽእሉ ስክፍታታቶም ገሊጾም ኣለዉ። ጀነራል ዱት ቅድሚ ሕጂ ኣብ ግብጺ፣ ኣብ ደቡብ ሱዳንን ወተሃደራዊ ስርሒታትን ምክትል ኣመሓዳሪ ሰሜናዊ ባሕሪ ኤል ጋዛልን ኮይኑ ዘገልገለ ናይ ነዊሕ እዋን መኮነን ስለያ እዩ። እቲ ሓላፍነት ምቕባሉ ሕጉስ ምዃኑን ዝገለጸ እቲ ጀነራል፣ ንተወሳኺ መምርሒ ዓርቢ ናብ ጁባ ክገይሽ ምዃኑ እውን ገሊጹ ኣሎ። ናብ ካልእ ሓበሬታ፣ ምክትል ፕረዚደንት ኣሜሪካ ቫንስ ኲናት ዩክሬን ኣብ ቀረባ እዋን ከም ዘይውዳእ ገሊጹ ኣሎ። ምክትል ፕረዚደንት ኣሜሪካ ጄዲ ቫንስ ምስ ፎክስ ኒውስ ኣብ ዝገበሮ ቃለ መሕትት፣ ኣብ ዩክሬን ዝካየድ ዘሎ ኲናት ኣብ ቀረባ እዋን ከም ዘይውዳእ ገሊጹ ኣሎ። ቫንስ ኣብዚ ሕጂ እዋን ንምምሕዳር ኣሜሪካ ኣጋጢምዎ ዘሎ ብድሆ፣ ሩስያን ዩክሬንን ነቲ ንልዕሊ 3 ዓመት ዝጸንሐ ግጭት ንምፍታሕ ከመይ ይሕግዝ ዝብል ምዃኑ ገሊጹ ኣሎ። ቫንስ ወሲኹ፣ ኣብ ስምምዕ ንምብጻሕ ነዚ ኣረሜናዊ ግጭት ንምውጋድ ኣብ ሩስያን ዩክሬንን ኢና ንምርኮስ ዘለና ኢሉ። እቲ ምክትል ፕረዚደንት ነዚ ዝገለጸ፣ ዋሽንግተን ምስ ኬቭ ነቲ ስምምዕ ድሕሪ ምፍራሞም ነዊሕ ከይጸንሑ፣ ዋሽንግተን ፍርቂ ካብ መሬት ዩክሬን ዝርከብ ማዕድናት ክትረክብ ምኽኣላ፣ ንመጻኢ ኣሜሪካን ዩክሬንን ጸጥታዊ ሓገዝ ክገብራ ከም ዝኽእላን ገሊጹ። ብርግጽ ዩክሬናውያን በቲ ወረራ ከም ዝተቖጥዑ እውን ቫንስ ገሊጹ ኣሎ። ትራምፕ ኣብዚ ሰሙን እዚ ኣብ ዩክሬንን ሩስያን ካብታ ኣብ 2014 ዝተሓወሰት ክሪሚያ ክትወጽእ ፈቓደኛ ክትከውን ከም እትኽእል ስምምዕ ሰላም ክበጽሕ ከም ዝኽእልን ሓሳብ ኣቕሪቡ ነይሩ። እንተኾነ ፕረዚደንት ዩክሬን ቨለድሚር ዘለንስኪ ቅድሚ ሕጂ ንሕገ መንግስቲ ዩክሬን ብምጥሓስ ሓውሲ ደሴት ክሪሚያ ኣብ ትሕቲ ቁጽጽር ሩስያ ምህላዋን ክቕበሎ ከም ዘይክእልን ገሊጹ ምንባሩ ይዝከር። ናብ ካልእ ሓበሬታ፣ ኣብ ደቡብ ኣፍሪቃ 44 ኢትዮጵያውያን ኣብ ሓደ ገዛ ተዓጽዮም ተረኺቦም ዝብል እዩ። ፖሊስ ጆሃንስበርግ ብሓሙስ ባሕቲ ጉንበት 1 ማለት እዩ 2025 ልዕሊ 40 ኢትዮጵያውያን ብዘይ ፍቓዶም ኣብ ሓደ ገዛ ተዓጽዮም ከም ዝተረኽቡ ኣፍሊጡ ኣሎ። ወሃቢ ቃል ፖሊስ እቲ ከባቢ ንማዕከናት ዜና ኣብ ዝሃቦ መግለጺ፣ እቶም ዘይሕጋውያን ስደተኛታት ምዃኖም ዝእመነሎም ኢትዮጵያውያን ኣባላት ፖሊስ ኣብቲ ከባቢ ፍተሻ ኣብ ዘካየድሉ ዝነበሩ እዋን ንዝሰምዕዎ ድምጺ ኣውያትን ስዒቡ ኣብ ሓደ ገዛ ተዓጽዮም ከም ዝጸንሑ ከም ዝተረኽቡ እዩ ተሓቢሩ ዘሎ። እቶም 44 ኢትዮጵያውያን ኣብ ሰሜን ጆሃንስበርግ ኣብ ዝርከብ መንበሪ ከባቢ እዮም ኣብ ገዛ ተዓጽዮም ተረኺቦም። ፖሊስ ከም ዝሓበሮ፣ ካብዞም ዘይሕጋውያን ኢትዮጵያውያን ስደተኛታት እቶም 27 ኣባጽሕ ክኾኑ ከለዉ፣ እቶም ዝተረፉ 17 ድማ ትሕቲ ዕድመ ምዃኖም ተነጊሩ ኣሎ። ይኹን እምበር፣ ዋላ ሓደ ካብኣቶም እንግሊዝኛ ይኹን ቋንቋ ናይቲ ከባቢ ዝዛረብ ስለ ዘይነበረ፣ ብተርጓማይ ዝያዳ ዝርዝር ሓበሬታ ክሳብ ዝርከብ፣ ናብቲ ዝተረኽቡሉ ገዛ ብኸመይ ከም ዝኣተዉን እንታይ ከም ዘጋጠሞምን ብንጹር ክፍለጥ ከም ዘይተኻእለን ወሃቢ ቃል ፖሊስ ገሊጹ ኣሎ። እቶም ስደተኛታት ዝነብሩሉ ቦታ ብፖሊስ ምስ ተረኽበ፣ ዋና ገዛ ይኹን እቶም ኣብቲ ገዛ ዝዓጸውዎም ኣይተረኽቡን፣ ከም ዝሃደሙ እዩ ዝእመን። ቅድሚ ሕጂ ዝተዘርግሑ ጸብጻባት ከም ዘመልክትዎ፣ ብዙሓት ኢትዮጵያውያን ዝሓሸ ናብራ ንምድላይ ብዘይሕጋዊ መንገዲ ንሃገራት ምብራቕን ደቡብን ኣፍሪቃ ሰጊሮም ናብ ደቡብ ኣፍሪቃ ይኣትዉ። ኣብ መንገዶም ከኣኒ ብኣሰጋገርቲ ሰባት ዝተፈላለዩ ዓይነት ግህሰታት ዓመፅን ይበጽሖም እዩ። ቅድሚ ሕጂ ሰበስልጣን መንግስቲ ደቡብ ኣፍሪቃ፣ ዓለም ለኻዊ ትካል ፖሊስ ኢንተርፖልን ኢትዮጵያውያን ስደተኛታት ናብ ደቡብ ኣፍሪቃ ንምእታው ኣብ ዝፍጸም ዘይሕጋዊ ምስግጋር ደቂ ሰባት ስክፍታታቶም ገሊጾም ምንባሮም ይዝከር። ናብ ደቡብ ኣፍሪቃ ዝብገሱ ኢትዮጵያውያን መብዛሕትኡ ግዜ ዝገብርዎ ጉዕዞታት ኩነታት ጥዕናኦም ይኹን ህይወቶም ኣብ ሓደጋ ዘውድቕ ምዃኑ ኣብ ሕሉፍ ዘጋጠመ ፍጻመታት የመልክት። ቅድሚ ሒደት ዓመታት ኣብ ሞዛምቢክ ብውሕዱ 64 ኢትዮጵያውያን ኣየር ብዘይረኽብሉ ኩነታት ብመኪና እናተጓዕዙ ሞይቶም ከም ዝተረኸቡ ይዝከር። ብተመሳሳሊ 30 ሬሳታት ናይቶም ኣብ ደቡብ ኣፍሪቃ ዝጓዓዙ ዝነበሩ ኢትዮጵያውያን እውን ኣብ ጃምላዊ መቓብር ተረኺቡ እዩ። ኢትዮጵያውያን ብዘይሕጋዊ ኣሰጋገርቲ ኣቢሎም ናብ ደቡብ ኣፍሪቃ ንምጉዓዝ ብዙሕ ገንዘብ ይኸፍሉ፣ ብመንገዲ ድማ ከቢድ ግህሰት ከም ዘጋጥሞም እውን ወሲኹ ገሊጹ ኣሎ። እቶም ስደተኛታት ናብ ደቡብ ኣፍሪቃ ምስ በጽሑ እውን እኹል መግብን ማይን ከይረኸቡ ኣብ ጽዑቕ ኩነታት ከም ዝተሓዙ ፖሊስ ቅድሚ ሕጂ ሓቢሩ ነይሩ እዩ። ኣብ ካልእ ሓበሬታ፣ ወተሃደራዊ ሓይሊ ቅልጡፍ ደገፍ ሱዳን ኣብ ጥቓ ኤርትራ ናይ ሰብ ኣልቦ ነፋሪት መጥቃዕቲ ኣካይዱ ዝብል እዩ። ሰራዊት ወሃቢ ቅልጡፍ ደገፍ ሱዳን ኣብ ምብራቓዊት ከተማ ከሰላ ኣብ ጥቓ ዶብ ኤርትራ መጥቃዕቲ ሰብ ኣልቦ ነፋሪት ከም ዘካየዱ ካብቲ ተቐናቓኒ ሰራዊት መንግስቲ ዝተረኽበ ምንጭታት ሓቢሩ። ሓደ ናይ ሱዳን በዓል ስልጣን ንኤኤፍፒ ኣብ ዝሃቦ ሓበሬታ፣ እቲ መጥቃዕቲ ሰብ ኣልቦ ነፋሪት ኣብ መዓርፎ ነፈርቲ ከሰላ ዝርከብ መኽዘን ነዳዲ ዕላማ ዝገበረ ምንባሩ ገሊጹ ኣሎ። ብተወሳኺ፣ እዚ በዓል ስልጣን ነቲ ንኡስ ወተሃደራዊ ሓይሊ ቅልጡፍ ደገፍ ብምውቃስ፣ በዚ መጥቃዕቲ ግን ዝኾነ ዝተጎድአ ከም ዘየለ እዩ ገሊጹ ዘሎ። ስለዚ ጋይስ፣ ሎማዓንቲ ዝበልናዮም ሕጽር ሕጽር ዝበሉ ሓበሬታታት ዝመስል ነይሩ። ክሳብ ዝቕጽል መደብ ሰላም።